ሃብታም በዲርካ ብኣማን ኣማን ኣማን ኣጋሕካው ኣባይካ ይታስኖ ኣዜማ ዋደግ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ ትገብር። ከማ ከማ ክማንዋይ ካረፈዩ ደሻባይ ወጥፋይ በጠቅ መንዳላይ። ናመትረጊሱን ሰጡት ወፍሩን ምቁመቱን እያዩ ና ና ና ና ና ካላሹንም ሰጡት ቁመቱን አካሉን እያዩ ቤት ይሁን ወንድ ይሁን አሞቱን ሳይለዩ ኧረ ገዳይ ኧረ ገዳይ። ድል ለሁለተኛው ነፃ አውጪ ሰራዊታችን! ድል ለናደው ሰራዊት! አሁንም ደግመን ደጋግመን እናሸንፋለን። ወደፊት! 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 ኣቃውማ ህዝባዊ ግንባር ብዙሕ ኣይተለወጠን። ኣብ ርእሲ እተን ዝነበራ ትሽዓተ ብራጊድ ሓደ ብርጌድ 80 ዝበሃል ተመስሪቱ። ካብ ኩለን ኣሃዱታትን ክፍልታቱን ዝተዋጽአ ሰለስተ በጠሎኒ፣ በጠሎኒ 73፣ 74፣ 75 በጠሎኒታት ኣቑሙ። ኩሉ እቲ ክኸትት ዝኽእል ዓቕሚ ኣሰሊፉ። እዚ ብድምር ከባቢ 20,000 ኣቢሉ እዩ ዝበጽሕ። እቲ ቀንዲ ሓይሊ ኣብ ኣጽዋር ዘይኮነ፣ ትሕዝቶና ዘይውሱን ዝነበረ ናይ ጸላኢ ካልኣ የብሉን። ንሕና ካብኡ መንጢልና ኢና ዓጢቕና እምበር፣ ብባሕሪ ዘምጻናያ ወይ ቀላይ ሰጊራ ዝመጸትና ታንኪ ኣይነበረናን እኮ፣ ወይ መድፍዕ ኣይነበረናን። ኣብቲ መጀመርያ ውሱናት ሰበ ዝነበረሉ ግዜ ዝኣተዋ ብረት እንድሕር ዘይኮይኑ፣ እቲ ኩሉ ሲ ካብ ጸላኢ ዝተማረኸ እዩ። አብዮቱ ሲጀመር ሻዕቢያ የሻምበል አቋም ነበራት እና የመቶ ተራ ድብልቅልቅ ያለ መሳሪያ ይዛ ስታበቃ ነበረ ወረራ የምታራምደው። ያን ጊዜ እዚህ በተከፋፈልናበት ኢህአፓ ባሽመደመደው ደካማ ሰራዊት መካከል ጥቂት ሰው ይዛ ስታበቃ ከፍተኛ ሽብር ትነዛ ነበረ። እኛ አብዮቱን ስንጀምር ሻለቃ ስትል፣ ብርጌድ ስትል፣ ዛሬ በክፍለ ጦርና ብሎም በሜካናይዝድ ማን ነው ይህን ሁሉ ያስታጠቀው? በማን መሳሪያ ነው የምንሞተው ያላችሁ እንደሆነ እና እኛ በሰጠነው አይደለም እንዴ? እንዲህ አይነት ትግል ነው የገጠመን። ስለዚ ናይ ሻድሻይ ወራር ጓሉ ኹን ወዱ ኹን ህዝቡ ብጅግንነት ስጋዕ ሰላሕታ ዘሎ ኩነታት ብጅግንነት ዘይበሃል መስዋእቲ ዘይበሃል ከቢድ ነገር ዝተኸፍሎ እዩ። ብወገንና ጸላኢ ግደፎ ዳርጋ ጠፊኡ እዩ። ግን ሓደ ተጥፍእ ካልእ ህዝቢ እንድዩ። እቲ ህዝቢ ኢትዮጵያ ኮብኪብካ ምምጻእ ዝኾነ ይኹን ብሓይሊ ይኹን እንተ ብገለ ኮይኑ ፍሉጥ እዩ። ሕጂ ዓይነት ይሃልዎ ኣይሃልዎ ነቲ ብሉጽ ሰብ እዩ ዝልክመልካ። ነቲ ብሉጽ ሰብ እልክመልካ። ዋሕዲ ዘይኮነ ግና ዓይነት ከም ዝሰርሕ ሲ ኣብዚ ርእዮ። ገላት ሓጪራ ላኪን ለከፌና መዳላ ይጉል ኩሉ ነፍስየን ማዕነውየን እብ ኩለ ለን ወደ ነብራና ኮረሾን ኣዳሌና በርበረ ለገብ ኣዳሌና ግለት ገብ ግልና ጋዝማት ላከፋን ጎ ንጥባጡ ግልሃና ነብራና ቆሆ ንጥባጣቱ ርሕና ጋዝ መጤና ቆሆ ንርገዝቱ ርሕና ወማስኬራታት ቆሆ ኒዴቱ ለማስኬራ ሸቀይናሁ ፈሐምቱ ፈሐም ወሻሽ ወምት ወደው ቡላ ኣላ ያል ሸቀይና ወሮት ከማስኬራሁ ሸቃ ለላ ተሐዝ። ብስናይ ናይ ቅመማዊ ጋዝ ውፅኢት ናይ ውግእ ዘይተፀበዮ ክኸውን ከም ዝኽእል ወዘተ ዝብሉ ከበድቲ ዝኾኑ ናይ ስነ ኣእምራዊ ኲናት ጎስጓሳት እዮም ነይሮም። እዚ ብወገን ጸላኢ እዩ። ብወገንና ነዚ ንምፍሻል ወይ ናይ ህዝባዊ ሰራዊት ሞራል ክብ ንምባል ዝግበር ዝነበረ፣ ከምቲ ልሙድ መሰረታዊ ምቅያር ብስነ ኣእምራዊ ኲናት ናይ ጸላኢ እውን ዝግበር የለን። ብኣጠቓላሊ ግን፣ ንገለ ምቅርራብ ክኸውን ተባሂሉ ምስቲ ብፍላይ ቅመማዊ ጋዝ ዝበሃለሉ ዝነበረ ክሳብ ብፈሓም፣ ጨርቂ ጌርካ፣ ኣብ ኣፍንጫ ዝኸውን ምቅርራብ ተገይሩ፣ መግብታት እውን ከይብከሉ ተባሂሎም ኣብ ፕላስቲካት ዝዕሸግሉን ኣብ ኣንደርግራውንድ ዝዕሸግሉን ኮታ እቲ ዘድሊ ሓበሬታታት ቅድመ ኩነት ማለት እዩ። ከምኡ እውን ነብሲ ወከፍ ተጋዳላይ ነብሱ ባዕሉ ግርፍእ ዝወግኣሉ ኩነታት እውን ከም ዝፍጠር ተገይሩ ማለት እዩ። ብኣጠቓላሊ ግን እንታይ እዩ፣ በዚ ከምዚ ስነ ኣእምራዊ ኪናት ናይ ጸላኢ ብዙሕ ዝደሃል ተጋዳላይ ከም ዘይነበረ ከም ርዱእ ዝውሰድ እዩ። እዚ ብምንታይ ትዕቅኖ ማለት እዩ? ዋላ ቅድሚ እቲ ነዊሕ ዝተገብረ ጎስጓስ ኢዱ ክህብ ዝኽእል ተጋዳላይ ወይ ንድሕሪት ክሃድም ትኽእል ተጋዳላይ ብመጠኑ ክትርኢ ትኽእል ኢኻ። ግን ዳርጋ ኣይነበረን ክበሃል ይኽእል እዩ። ሓደ ብጻይ ዝበሎ ዘይርስዓኒ ኣብ ኣኼባ ብዛዕባ ከምዚ ዝኣመሰለ ናይ ጸላኢ ምቅርራብ ኣሎ፣ ስነ ኣእምራዊ ኪናት ናይ ቅመማዊ ጋዝ ምስ ተባህለ ኣብ ኣኼባ እዩ ተንሲኡ። ከምዚ ናይ ደርሆ ሓረድዋ ሞተት፣ ነጸይዋ ሞተት። ስለዚ ብኻራ ተሓረድካያ ሞይታ እያ፣ ተተነጽያ ከዓ ሞይታ እያ። መስዋእትነትና ብጋዝ ይኹን ብዝኾነ ብጥይት ይኹን ብቡምባ ሓደ ስለ ዝኾነ ድልዋት ኣለና ክብል እዩ ገሊጽዎ ማለት እዩ። ስለዚ እዚ ነቲ ሓይሊ ናይ ተጋዳላይ፣ ሞራል ናይ ተጋዳላይ ዘርኢ ዝነበረ እዩ ማለት እዩ። ኣብቲ ምቅርራብ ናይቲ ተጋዳላይ ስነ ኣእምራዊ ቅርቡነት ናይ ህዝቢ፣ እቲ ብድምፂ ሓፋሽ ዝካየድ ነበረ ጎስጓስ፣ ብሰሚናራት ዝካየድ ዝነበረ ጎስጓስ ዳርጋ ነቲ ሻድሻይ ወራር ሲ ወዲእዎ እዩ። ዝመፀ ይምፃእ። ዝክሮ ተኾንካ ንሕና ጨዋ ኣይኮንናን ንሓቅቕ እንዳተባህለ እዩ ዝድረፍ ነይሩ። ዝከረኒ ሽዑ ናይ ሓይሊ ሬድዮስ ምሳይ እያ ነይራ። ናይ ሓንቲ ሬድዮ ናይ ሓይሊ ኣነ እየ ዝሰምዕ። ድምፂ ሓፋሽ ሰሚዐስ ነቲ ሓይሊ ነግራ። እቲ ኣብ ሻድሻይ ወራር ኣብ ድምፂ ሓፋሽ ዝመፅእ ዝነበረ ጭርሖታት ብጣዕሚ፣ ብጣዕሚ ክልተ ሰለስተ ግዜ ክትዋጋእ እዩ ዝገብረካ። እቲ ህዝቢ ዝህቦ ዝነበረ ግብረ መልሲ፣ ሰላማዊ ሰልፍታት ኣብ ወፃኢ፣ ኣብ ሓራ ቦታታት፣ ስነ ሓውሲ ሓራ ቦታታትን እዚ እውን ሓደ ደገፍ እዩ ነይሩ። ብዝኾነ ዕለት 15 ሻድሻይ ወራር ብወግዒ ክጅመር እዩ ምስ ተባህለ፣ ዳርጋ ዕለት 12 ኣቢሉ እዩ ግን ተጀሚሩ እቲ ወራር ብገሊኡ ኩነታት። ኣብ ግንባር ናቕፋ ሕጂ ከም ዝብለካ፣ ንግንባር ናቕፋ ብሕዳይ ጸላኢ ክኣቱ ከም ዘይክእል ድሮ በዓልትዮም ዝኸድዑ እንታይ ሽሙ ሓቢሮም ስለ ዝነበሩ እዮም ዝኾኑ። ናይ ድሕሪት ብጉጤት ብሕቆ መጥቃዕቲ እዩ። ጅግና ህዝባዊ ሰራዊት ሓርነት ኤርትራ ነቲ ጸላኢ ብ15 ለካቲት ጽዑቕ ናይ ነፈርትን ከቢድ ብረትን ደብዳብን መርዛም ጋዝን ብምዝውታር ኣብ ጸጋማይ ክንፊ ናይ ግንባር ሰሜናዊ ምብራቕ ሳሕል ብፍላይ ድማ ኣብ ከባቢ ጥሩቕሩቕ ዝገበሮ መጥቃዕቲ ብትብዓት ብምምካት ኣፍሺልዎ። ኣብቲ ጸላኢ ድሕርቲ ብ12ን 13ን ለካቲት ኣብ ብምሉእ እቲ ግንባር ብህዝባዊ ሰራዊትና ዝወረዶ ከቢድ ክሳራ ዝገበሮ መጥቃዕቲ ኣስታት 500 ወተሃደራት መግዛእቲ ኢትዮጵያ ሞይቶምን ቆሲሎምን፣ 61 በብዓይነቱ ፈኮስቲ ብረት፣ ሰለስተ ብሬን፣ ሰለስተ ኣርፒጂ፣ ብብዝሒ ቦምባታትን ከኣ ተሰሊቡ። እቲ ዝተረፈ ሰራዊት ከኣ ምዉታቱን ኣጽዋሩን ራሕሪሑ ንድሕሪት ተመሊሱ። ሻድሻይ ወራር 15 ለካቲት 1982 እዩ ጀሚሩ። ብኽልተ ግንባር ጥራይ ኣይኮነን ውግእ ተኸፊቱ፣ ሓደስቲ ግንባራትን ተወሰኽቲ ክንፍታትን ፈጢሩ። እቲ ስልቲ ውግእ ግንባር ኣርቂቕካ ፈንጢስካ ምሕላፍ ነበረ። ግንባራት ጥሒሱ ብነዊሕ ክንፊ ተዓጺፉ ንኹሉ ሰራዊት ህዝባዊ ግንባር ኣካቢቡ ኣብ ውሽጢ ሰለስተ ወርሒ ሙሉእ ብሙሉእ ንምድምሳስ ወፊሩ። ኣብዚ ወራር እዚ ወተሃደራዊ ስርዓት ኢትዮጵያ ኣብ ባርካ እውን ሓድሽ ግንባር ካብ ዓዳየት ክሳብ ክሳድ ሽኮር፣ ኤኮክ፣ ሰልዓ እውን ከፊቱ እዩ። ማዕረ ማዕረ እዚ ብግንባር ናቕፋን ግንባር ሰሜናዊ ምብራቕ ሳሕል እውን ወፊሩ። ብግንባር ሰሜናዊ ምብራቕ ሳሕል መሬት ሱዳን ተጠቒሙ ብደንቦቤት ተዓጺፉ ናይ ርሑቕ ሓድሽ ክንፊ ብየማን ናብ ፋሕ ዝጠመተ ሓድሽ ክንፊ ንምፍጣር ተጓዩ። ብዓቢኡ ናብ ጎልጎል ናሮ ሓድሽ ክንፊ ፈጢሩ። ሱሳይ ወራር እቲ ዕለት 15 ወርሒ 2 ናይ 82 ኣስታብዳ ረስሚየን፣ ረስሚየን ወራር ኣስታብዳ። ፈሓቆ ኣስታብዳ ሕና ብምጉብ ናይ እትጃህ ናይ ብርጌድ 77 ለዓለት እቡ ብል እትጃህ እስር ንዓልና። ወሓቆሁ ኣብ ጀብሃት ኣግራዕ ኣዴማ ለሳልሳይ ግንባር ኣደማጽ ኣዴማ ከማ ናይ በዲሩ ኣባይ ምጉብ ፍንገ ክልኤ ለጀብሃት ሳልሳይ ክፍለ ጦር ለልብሉ፣ ዓቢ ወግም ኣውማ ዓቢ ለሀይ ለልጸበር ምኑ ግለ ኣባይ እለ ቅወት እለ ምጉብ ብኣግራዕ ትመጽእ። ፈሓይልታት ዓላ ምን 77 ሓተ ሓይሊ፣ ምን 51 ሓተ ሓይሊ፣ ምን ደተልካ ለትፋገራያ ቦግሉ ለራቕባ ለዓለያ። ሓቆ ሕናማ ርጦት ባህልና ከቢድ ብረት 11፣ 12 ንገብእ፣ ክለ ሓይሊ ወጋንታ ንገብእ ኣላ ይሓል። እስክ ጌስና እስክ ኣግራዕ። ወዲቡ ሓቆ ጌስና፣ ጠብዓን ንሕና ወላ ኣባይ ለዓለት እግልና ሒለት ኣስሉ ኩሉ ረእሱ ጀፈርሒት ይትቀርብ። እቲ ክፍለ ጦር ቱ፣ እቲ ሳልሳይ ክፍለ ጦር ለልብሉ። እቲ ሳልሳይ ክፍለ ጦር የኒ ማዕንዌት ትግራይ ተማም እንደ ጀረባ፣ ማዕንዌቱ ለዓል ለዓለቱ። ኣዴማ ኤርትርያ ነፍሰ ለዓውተ ለሃግል እድገምቱ እንደ ቤላ፣ ማጽል ዓላቱ። ወምና እሙራም ፍረቕ ወክፍለ ሰራዊታት ናይ ኣባይቱ እብለ ጀብሀትላ መጽኡ፣ ወዲብለ ጀብሀትላ ኣላይ ሓል ሕናማ ዋጅሁ ለእትጃህ ናይ መንድዓት ዲቡ ስሉ መዓርክ እንወደ ኣምዕል እብሪማ፣ ሕና ዕለት 18 ወዴና፣ ና ኣስለሓ ሰቂል ይዓልና ተወክድ ላይ ከም ሰል ኣጋርቱ። ኣኑ ላማ ለዓለ ግና ዶሽካና፣ ብራውና፣ ወለ ግልቱ ጽባጡ ይትቀድር፣ እቡ ግልቱ ሽቄቱ ከላሽናትካ ገልቱ ሓርብቶ። ላ ኣስለሓት ለዶሽካ ውል ብለሱ ኣጋር ኣቴና፣ ምስላ ለዓለ ያገልና ሓተ ሓተ ሓይልታትና ምስል ገባና፣ ዕለት 18 ኣምዕል እብሪማ ዲብላ ወዓልና ምስሉ፣ ኣባይ ክቡድ ኢደ ወዴና ዲቡ። ወረቢማ የኒ ሰዴና፣ እኖ ሄሊኮፕተራት እንተ ወቅት ለይ ደብዳብ ወድያ ዲብና ዓለት፣ ሓተ ወቅት እተ ኣባይ ክዔቱ፣ እኖ ምስል ሰበት ዓልና፣ ሓተ የታ ዲባ፣ ሓተ ዕንክለት፣ ሓተ ለገጽ ዲባ። ናይ ቀናብል ናይ ኢደይ ትቡ ኣሒድ እንዳብት። ወዲብላ ለኣባይ ሰበት ቀናብል ናዩ ዘብጠዩ፣ ሽውያ ሓተ ዶል ዋርካ ምንና፣ ሓቋማ ሕና ስረ መጥቃዕቱን ወደ፣ ወክእነ እንድሕሌና፣ ኣላያል ምሰ ሰሓቦ ቤለውና፣ እኖ ድማ ናፊሓ፣ ወሰብራ፣ እስከ ኣግራዕ ትከሬና። ኣግራዕማ ሓቆ ትከሬና፣ ኣግራዕ ትመየና፣ ከረ ሸሂድ ዓሊ ሰይድ ዓሎ ሓር ኣቕብሎ ቤለውና፣ ሓቆ ኣስክ ነግዓት መዓደይ ናቕፋ ኣላ ዲቡ ማ ተዓደይና፣ ሓቆ ኣባይ ብኣግራዕ መጻ፣ ወኣስክ ናዴማ ተዓዳ ዲብና። ምን ለው ከይና ያግል ሊጊስቱም በ፣ ወንበስ፣ ወሮት ከባ ጠሪቀቱ ዛት ኣማውር እንደሌት ሃየበና፣ ፈሲለት ሓተብለ፣ ፈሲለት ሓተብለ፣ ስክ ኣባይ ምና ድብር ነግዓት ዕዱይ ዲብና፣ ኣላ ስክ ኣግራዕ ከሬናሁ፣ ምንኬን በጠሎኒ ናይ ከም ተለራቕመ የምረ፣ ላኪን ናይ በጊ ዓለት ኣድም በጊ ዓለት ምንኬን መጻተና፣ ወምን ኣጅህዘት ምነ ክፍልታት ናይ ተንዚም ለዓለ፣ ኦሮት ከባ በስለት በጋስ፣ ኦሮት መቦን ገማም ገል ሓርብ መጻካ በስ። ነጻና በስ፣ ናዛቱ ታሪክ ሓያቱ እንደይትመሉ በስ መጻካ ዋና ሽግል ሻርብ ትሉብላካ። ፈብ ሽብህ መጃምዕ ወሓይሊ ወል መጻ ዓላ። ላኪን ጀሽ ከንዛም ኣው ማለቆት ንዛምየት ለዓለት ሕና እና ውለን ልላ ብላካ። ኣላ ያህል እንደ ኣባይ እንደንደርኳ ስክል ተበት መላዓል ትክሰል ህሌት ኣብጻሕናሁ። ወዲ ብሊ፣ ሳምን ለገብዕ ሕና ወቱ ከርከላሕ እንደንብል ላሉ ዋምዕል፣ ላሉ ዋምዕል ለሓርብ ክቡድ ተደግ ልሽርሑ ግልጋ ይቀድር። ተመን ቃል ዳፍዓ ምና እስትሽሃድ ኣላ። ምና መስኡሊን ዲባ ካን ለዓልና ዘዛቱ ክልኦት ሌጠ ታርፋ ማለት ምን ሓይሊ ወናይ ጋንታ ኣና ወኣስረ ስሳቅ ልውሉ ወረት ወድ ወረደ ልጅ ተምተማ ለብዕት ኣው ጀሪሕት ኣው ሸሂድቱ። ጸላኢ በዘን ሰለስተ ክፍለ ጦራት እዚኣተን ተበጊሱ ማለት እዩ። ሕጂ ብቲ በጋግሳ እንታይ እዩ ነይሩ? ሳልሳይ ክፍለ ጦር ነቲ ናይ ሳልሳይ ግንባር ታሪክ ክደግም ማለት እዩ። ንግንባር ናቕፋ ካብ ደጀን ቆሪጹ ንኣግራዕ ክቆጻጸር ማለት እዩ። 17 ክፍለ ጦር ከዓኒ ብናሮ ገይሩ ብትክሰ፣ በዚ፣ እንዳተሃሰስ ንብሎ ብኤርፖርት ገይሩ ንናቕፋ፣ ኤርፖርት ናይ ናቕፋ ማለት እዩ፣ ንናቕፋ ክኣቱ ማለት እዩ። 22 ክፍለ ጦር ከዓኒ ብጽርግያን ከባቢኡን በቲ ቀዋሚ ድፍዓትና ዘሎ ንናቕፋ ምእታው እዩ እቲ ዝነበረ መደብ ማለት እዩ። ከቢድ ውግኣት እዮም ተኻይዶም። ኣብዚ ሕጂ፣ እቶም ዝተራእዩ ምዕባሌታት ክንጠቕሶም እንተኾይንና፣ ሳልሳይ ክፍለ ጦር፣ ብኡ እውን ሓይሊ ስለ ዘይነበረና፣ ብጀካ ንምክትታል ተባሂሉ ወይ ከዓ ንውሕድ ዓቕሚ ክከላኸል ዝኽእል ክልተ ኣጋር ሓይልን ሓደ ጋንታ ናይ ከቢድ ብረትን ጥራሕ እዩ ነይርና መጀመርታ ኣብቲ ግንባር ናቕፋ ማለት እዩ፣ ብወገን ሳልሳይ ክፍለ ጦር። እዚ ምስቲ ክፍለ ጦር ተኣሳሲሩ ግምት ዝወሃቦ ሓይሊ ኣይነበረን። ነዚ ሓይሊ እዚ ደፊኡ እውን ንቕድሚት ንጽርግያ ገጹ ኣግራዕ ተገምጊሙ ማለት እዩ። 17 ክፍለ ጦር ብትክሰ ገይሩ ብኣርወ ወይ እንዳተሃሰስ ንብሎ ቦታታት ታባ ውፍያት በፂሑ ማለት እዩ። ታባ ውፍያት ድሕሪ በፂሕካ ንናቕፋ ምሉእ ምሉእ ኢኻ ትሪኣ። ኣብዚ እዋን እዚ ጸላእስ ኣብ ታሪኽ ናይቲ ግንባር ብምሉእስ ንናቕፋስ ብዓይኑ ዝረኣየላ ክበሃል ይከኣል ማለት እዩ። ኣብቲ እውን ሽዑ ባንዴራ ተተኺሉ ንኩሉ ሰራዊት ኢትዮጵያ ናቕፋ ክትተሓዝ እያ ተባሂሉ ተኣዊጁ ማለት እዩ። እዚ ሕጂ ክልቲኡ ቦታታት ዝቃወሙ ቦታታትና ኣይነበረን። እቲ ዝነበረ ወጥሪ ኣብዚ ማለት እዩ። ሕጂ ብኩሉ ኣሃዱታትና ዓቕምታቱ ወሃሂዱ ተሳሒቡ ማለት እዩ። ኣብ ልዕሊ ሳልሳይ ክፍለ ጦርን 17 ክፍለ ጦርን መጥቃዕቲ ከም ዝውሰድ ተገይሩ ማለት እዩ። ብሓፈሽኡ ኣብ ሻድሻይ ወራር ኣብ ልዕሊ ደርጊ ዝወረደ ክሳራ ኣብዘን ክልተ ኣዋርሕ ጥራይ ኣስታት 38,000 ወተሃደራት ደርግ ሞይቶምን ቆሲሎምን፣ 1,173 ተማሪኾም፣ ኣሽሓት በብዓይነቱ ኣጽዋር ተሰሊቡ። ኣብ ፍሉይ ቦታን ሓንሳብን እኳ ይኹን እምበር፣ ግንባር ሰሜናዊ ምብራቕ ሳሕል ንምፍራስ ብኣህጉራዊ ሕጊ ውጉዝን ኩኑንን ዝኾነ መርዛም ጋዝ ካብ ምዝውታር ኣይተቖጠበን። ምስዚ ኩሉ ግን ደርግ ንተዓዘብቲ ዝድንጹን ንምእማኑ ዘሸግርን ማእለያ ዘይብሉ ናይ ሰብን ንዋትን ክሳራ ወሪድዎ ኣሎ። ተጋዳላይ እቲ ጽቡቕ ጽቡቕ እኮ ኩሉ ሰብ ፈልጦ እኮ። ግን እንታይ ሽሙ፣ እንታይ ኢኻ ትሓስብ እስኻ ዘለኻ እኮ? ኣብዚ ኮይነስ ነታ ክንሕደጋ ዘቕረብናያ ናጽነት ከይንሕደጋስ ኣብዚኣ ክብጃ እያ። ጸላኢስ ንዓይ ረጊጹ ጥራሕ ክሰግር ኣለዎ። እዚ ኢኻ እዩ ዝብል እቲ ተጋዳላይ። ክስዋኤ ገለ ኣይኮነን እኮ። ዋላ ይጥሓሰኒ፣ ታንክታት ይሃልዎ፣ ብዙሕ ይሃልዎ፣ ነዛ ድፍዐይ ሰይሩ ተዘይሓሊፉ ጸላኢ ክሓልፍ የብሉን። እዚ ቅማረ ናትካ እዩ። ሻድሻይ ወራር ክጅመር ከሎ እዚ ኩሉ ሳልፈር ጥሩሕ እዩ ነይሩ ናህና። ስጋዕ መንዳዓት ፍጹም ሰብ ዝበሃላ ካብ ኢታ ሓልበብ ንየማንሲ ሓንቲ መስርዕ ኣብ ሳልፈር ናይ ክልተ መስርዕ ድሕሪ ዘይተጋጌ ናይ 58 ነይረን። ጥሩሕ እዩ ነይሩ። ምኽንያቱ ሓንቲ ቦጦሎ ንኸተዳኽም ኢልና ንዓንሰባ ሰዲድና ነርና፣ ናይ ብርጌድ 7 ማለት እዩ፣ ናይ ብርጌድ 77። ሕጂ ኒንዮ ተመጢጡ ስለ ነበረ ሰራዊትና ኣብ መወዳእታ 17 ብዘይ ሓደ ተቃውሞ እዩ ናብዚኣ ክልተ መስርዕ መፅዩ። ግን ንሕና ገለ ኣሃዱታት ሒዘ ኣነ ሕጂ ብሸነኽ መንዳዓት ነይረ። ሶስተኛ ሲ ኣካይድኡ ፍለጥ ኣይነበረን። ሶስተኛ ክፍለ ሰራዊት ከምዚ መናወራ ይመስለና ነይሩ፣ ግን ክፍለ ጦር ዝኣክል ከዓኒ መናወራ ኣይኮነን፣ ስትራቴጂ ዝኾነ ክስታይ ነይርዎ፣ መፅናዕቲ እዩ ነይርዎ። እሱ ሕጂ ከም ንክስቶ ዝኸይድ ኣምሲሉ፣ ንሰሜናዊ ሳሕል ዝኸይድ ኣምሲሉ፣ ንበዓል ዜሮ ዝኸይድ ኣምሲሉ ንፀጋም እዩ ተጠውዩ። ንበዓል ኣርወ ብበዓል ቤርቦል ደይቡ ብእምደነ ናብ በዓል እምደነ ከባቢ እዩ መፅዩ። ንሕና ብኡ ሕጂ ውሱናት ኣርባዕተ፣ ኣነ ሕጂስ በበይነን ኣርባዕተ ጋንታ ሒዘ ነይረ። ድሓር ከዓ ሓንቲ ጋንታ ናይ ከቢድ ብረት ነይራ። ድሓር ጉያ ጉያ ኮይኑ ናይ ባርካ ኩነታት እውን ብፆትና ተዓዊቶምሉ ስለ ዝተቐየረ ሙሉእ ቦጦሎ ናይ 58 ቦጦሎ ክልተ መፂና ማለት እዩ። ሶስተኛ እዩ ነይሩ ሽዑ። መዓት ውግእ እዩ ተኻይዱ። ኣብ መወዳእታ እቲ ብየማን ፀጋም ዝነበረ 17 ክፍለ ጦር ብዘይ ሓደ ነገር እዩ ንክስቶ ደይቡ ነይሩ። ንበዓል ድሓር ግና ደፊእና ካብቲ ኤርፖርት ደፊእና ጨፍሊቕና ን17 ኣውሪድናዮ። 17 መስ ኣውረድናዮ ሶስተኛ ሕጂ ኣብ ሓደጋ ይኣቱ። ኣይን የማን ኣይን ፀጋም ጠጠው ይብል። ንሕና ብዚ ዕድል ንረክብ፣ ኣሃዱታት ክንመጣጥጥ፣ ኣሃዱታት ክመፃና ዕድል ንረክብ። ድሕሪ ክንደይ ከዓኒ ንሶስተኛ ጨፍሊቕና ንናሮ ነውርዶ ማለት እዩ። ሓደ ሞት ኣለቃ ዝሰለመ ኣብቲ ቮሊቦል ከለናስ መፂኡ። ሕጂ ቁሩብ ናይቲ ቋንቋ ኣምሓርኛ ገለ መለ እቶም ደቂ ከተማ ስለ ትፈልጥ፣ ኣነን ራሞን ሽሙ መምህር ነይሩ። ከምዚ ሓውሲ ኢንተርቪው ነግብሮ ነይርና። እንታይ ኢልና መሲሉካ? ነተን ንሕና ሓሙኽሽቲ ኩባንያ ቮሊቦል ኢልና ንጽውዐን እንታይ ኢልና መስለካ? በርበረ ሓደ፣ በርበረ ክልተ፣ ግብሪ ከፋይ ከም ንብለን። በርበረ ሓደ መራርያ፣ በርበረ ክልተ፣ ነተን ድፋዓት ንሕና ዘውጻናለን፣ ንሳቶም ከኣ ብበርበረ፣ ብመሪር ነገር፣ ግብሪ ከፋይ ከኣ ሰብ እንዳኸፈልካ ትሓድሮ። ንሳቶም ከኣ ብናቶም ከኣ ከምኡ ኢሎም ኣሽማት ኣውጺኦምሉ እዮም። እቲ ምረት ናይቲ ሻደሻይ ወራር ክገልጸልካ እየ። ከመይ ኢላ ቡምባ ዓሊባትካ፣ ከመይ ገይራ ተሳሒታ ዘይኮነሲ፣ ዋላ እቲ ምረቱ ካብቲ ቦትኡ ኣትሒዝካ። ሻድሻይ ወራር ክጅመር ከሎ ኣነ ሽዑ ኣብዛ ናይ ሕዳይ ማጣመቲ ኩብኩብ ዛላ ሩባ ማጣመቲ ዓዲ ሽሩም፣ ራራሕ ዝበሃል ጎቦ ኣብኡ ሓዲረ ነይረ። ሽዓ 12 ተጋደልቲ ሒዘ ድፍዓና ድሕሪት ነይሩ፣ ቅድሚት ኣነ ሓሊፈ ነይረ። ሕጂ ሽዑ መካይን ሻድሻይ ወራር ምስ ጀመረ ክጓዓዝ ከሎ 200 ቆጺርና ለይቲ። 200። ሽዑ ምስቲ ደሮና፣ ምስቲ መብርህቲ ምልሕ ምልሕ ዝብል ብዓይነቱ ንቆጽሮ ኣይከኣልናን። ሕጂ ናበይ ገጹ ከይድኩም ዘሎ፣ ንናቕፋ ናባና እዩ ዝብል ኣይነበረን። እዚ ንሰሜናዊ ግንባር ሰሜናዊ ምብራቕ ሳሕል ዝሓልፍ እዩ ዘሎ ዝብል ነይረን፣ ዝብል ግምት ነይረን። ከምኡ ስለ ዝኾነ ሕጂ እንታይ ደኣ እዚ ጁጅ ማጁጅ ንብል ነይረን። ንሱ ግን ክፍለ ጦር 19 እዩ ነይሩ። ጥውይ ኢሉ ኣብ ናሮ ተራጊፉ ኣብኣ ከሎ ብኣንደብ ወይ ከዓ ድሓር ታባ ውፍያት እተባህለት ክሳብ ዓሊ ሕጎት ጎቦ ብኣቢሉ ደይቡ ማለት እዩ። ኩነታት ሕጂ ኩሉ ተቐይሩ፣ ጎቦታት ተቓጺሉ፣ ኣካብሕ ተፈሊጹ ተሰይሩ፣ ኣግራብ ተሰሊዑ ተሰይሩ፣ ብዳብዳብ ነፈርትን መዳፍዕን ካብ ናሮ ኩሉ። ናቕፋ ርኢካ እንተኾንካ ተባላሕ ካብታ ኤርፖርት ንሰሜኑ ዘላ ኣብኣ በጺሐን ነይረን ሽዑ። ኣብኣ ካብ ባንዴራ ተኪለን ነይረን። ተኪለን። ድሓር ግን ካብዚ ኩሉ መጺኡ ሰብ ነቲ ኣጽዲፍዎ። ኣብኡ ዝሞተ ኣምሓራይ ማእላ ይብሉ። እዚ ክትብሎ ኣይትክእልን ናይ ብሓቂ። ሩባ ናይ ምዖ ሕጂ ናብዚ ገጹ እዩ ቁሩብ ወሲኹ። በዚ ቁሩብ ወሲኹ፣ ካብኡ ግን እቲ ቀደም ዝነበረ ድፍዑ ከይተቐየረ ከምዚ ኢሉ ካብዚ ናይ ናሮ ተበጊሱ በዚ ክኸውን ክኢሉ ማለት እዩ። ቁሩብ ብጸጋም ወሲኹ ሓምሻይ ወራር። ድሕሪ ሓምሻይ ወራር፣ ታሕሳስ 2 ብወገን እንታይ ጸረ መጥቃዕቲ ተወሲዱ። እንታይ እዚ ሕጂ ቀዳማይ ወራር ኣብ ከበሳ ተኻይዱ፣ ካልኣይ ወራር ተኻይዱ፣ ሳልሳይ ወራር እዚ ዝበልናዮ ክሳብ እዚ ደንደን ንበጽሕ ተኻይዱ፣ ራብዓይ ወራር ተኻይዱ፣ ሓምሻይ ወራር ተኻይዱ። ኣብዚ ወራራት እዚ ጸላኢ ኣዝዩ ተጨፍሊቑ እዩ። ዓቕምታቱ ኣጽዋሩ ተሰሊቡ፣ ማልያ ዘይብሉ ሰራዊት ሃሊቑ፣ ሞራሉ ኣዝዩ ተተናኺፉ እዩ። ስለዚ እዚ ዓቕሚ እዚ ኣብዚ ጥራሕ ኮንካ ኩሉ ግዜ ክትጽበዮ፣ ደድመጸካ ጥራሕ ክትከላኸል፣ ከምቲ ዝድለ ንዓ ጸላኢ ከተዳኽሞ ይኹን፣ ንዓኻ እውን ከም ክስታይ ካልእ ዘርብሓካ መንገድታት ተልዩ ክትሓስብ ወይ ከዓ ትሰርሕ ስለ ዘለካ፣ ምስቲ ዝነበረ ምድኻም ናይ ጸላኢ ኣብ ታሕሳስ 2 እዩ ተጀሚሩ። ነዚ ግንባር ናቕፋ ክጥቃዕ ኣለዎ ተባሂሉ ኣብ ግንባር ናቕፋ መጥቃዕቲ ተኻይዱ። ብምሉእ እዚ ግንባር እዚ ተጸሪጉ። ወተሃደራዊ ስርዓት ኢትዮጵያ ኣብ ሻድሻይ ወራር ዘሰለፎ ዓቕሚ ብግንባር ባርካ ካብ ክፍለ ሰራዊት፣ ሰራዊት ጎቦ 21፣ ሓደ መካናይዝድ ክፍለ ሰራዊት 24 እዮም። ብሸነኽ ግንባር ናቕፋ ክፍለ ሰራዊት 22፣ ብየማን ክፍለ ሰራዊት 19፣ ብማእከል ክፍለ ሰራዊት 15፣ ብጸጋም ክፍለ ሰራዊት 23 ኣሳቲፉ። ኣብ ርእሲ እዚኦም ተደረብቲ ናይ መዳፍዕ ታንክ ቦጦሎኒታት ብኹሉ ግንባር ተሰሊፎም። ኣብቲ ዝሰዓበ ገጻት ናይቲ ወፍሪ እውን ናይ ጎቦ ሰራዊት ክፍለ ሰራዊት 18 ካብ ድሕሪት ንቕድሚት መጺኡ። ካልኣይ ክፍለ ሰራዊት እውን ካብ ከረንን ሓልሓልን ደሪቡ ተወሰኽቲ ክፍለ ሰራዊታት ሓዊሱ ናብ ግንባር ናቕፋ ኣኽቲቱ እዩ። ሕጂ ሻድሻይ ወራር ኣርባዕተ ወርሒ እንድዩ ተኻይዱ። ከምቲ ዝጠቐስክዎ ካብ መጀመርታ እውን ሓድሽ ሓይሊ ኣጠናኺርና ኣይኣተናዮን፣ ግን እቲ ኣብ ታሪኽ ክርሳዕ ዘይብሉን ፍጻመ ግን ውጉእ ተጋዳላይሲ መጠናኸሪ ሓይሊ ናይቲ ኣሃዱታት እዩ ነይሩ ክበሃል ይከኣል። ክልተ ሰለስተ ግዜ እናተወግኡ ኣብቲ ውግእ እናተመልሱ ዝዋግኡሉ ዝነበሩ እዋን እዩ። ብዚ ወገን ጸላኢ እንድሕሪ ክንሪኦ ኬንና ንእሽተይ ነገር እንድሕሪ መውጋእቲ ኣጋጢማቶም ድሕሪኡ ብሰራዊት ዝምለስሉ እዋን ኣዝዩ ነዊሕ እዩ። ሩባ ናይ ምዖ ሕጂ ናብዚ ገጹ እዩ ቁሩብ ወሲኹ። በዚ ቁሩብ ወሲኹ፣ ካብኡ ግን እቲ ቀደም ዝነበረ ድፍዑ ከይተቐየረ ከምዚ ኢሉ ካብዚ ናይ ናሮ ተበጊሱ በዚ ክኸውን ክኢሉ ማለት እዩ። ቁሩብ ብጸጋም ወሲኹ ሓምሻይ ወራር። ድሕሪ ሓምሻይ ወራር፣ ታሕሳስ 2 ብወገን፣ እንታይ ጸረ መጥቃዕቲ ተወሲዱ። እንታይ እዚ ሕጂ ቀዳማይ ወራር ኣብ ከበሳ ተኻይዱ፣ ካልኣይ ወራር ተኻይዱ፣ ሳልሳይ ወራር እዚ ዝበልናዮ ክሳብ እዚ ደንደን ንበጽሕ ተኻይዱ፣ ራብዓይ ወራር ተኻይዱ፣ ሓምሻይ ወራር ተኻይዱ። ኣብዚ ወራራት እዚ ጸላኢ ኣዝዩ ተጨፍሊቑ እዩ። ዓቕምታቱ ኣጽዋሩ ተሰሊቡ፣ ማልያ ዘይብሉ ሰራዊት ሃሊቑ፣ ሞራሉ ኣዝዩ ተተናኺቱ እዩ። ስለዚ እዚ ዓቕሚ እዚ ኣብዚ ጥራሕ ኮንካ ኩሉ ግዜ ክትጽበዮ፣ ደድመጸካ ጥራሕ ክትከላኸል፣ ከምቲ ዝድለ ንዓ ጸላኢ ከተዳኽሞ ይኹን፣ ንዓኻ እውን ከም ክስታይ ካልእ ዘርብሓካ መንገድታት ተልዩ ክትሓስብ ወይ ከዓ ክትሰርሕ ስለ ዘለካ፣ ምስቲ ዝነበረ ምድኻም ናይ ጸላኢ ኣብ ታሕሳስ 2 እዩ ተጀሚሩ። ነዚ ግንባር ናቕፋ ክጥቃዕ ኣለዎ ተባሂሉ ኣብ ግንባር ናቕፋ መጥቃዕቲ ተኻይዱ፣ ብምሉእ እዚ ግንባር እዚ ተጸሪጉ። ከቢድ ማህረምቲ ዘለዎ ከም ናህና ክልተ ወርሒ፣ ሰለስተ ወርሒ ወይ ወርሒ ገይሩ ኣብ ሕክምና ዝምለሰሉ እዋን ናይ ጸላኢ ብኡ ገይሩ ይምለስን ወይ ቦርድ እዩ ዝበሃል፣ ብኡ ገይሩ ዘቋርጽ። ናህና ግን እቲ ዓቕምና ብኸምዚ ይጠናኸር ነይሩ ክበሃል ይከኣል እዩ። እዚ እቲ ኣብ ሻድሻይ ወራር ዝለዓለ ደረጃ ክጥቀስ ዝኽእል ታሪኻዊ ፍጻመ እዩ። እቲ ካልእ፣ ተወጊእካ ከለኻ ንጸላኢ ምምካት፣ ሓደ እግርኻ ተሃሪሙ ከሎ፣ ኢድካ ተሃሪሙ ከሎ ብሓደ ብረት ምትኳስ፣ ብሓደ ኢድካ ምትኳስ፣ ኩሎም እቶም ኣብኡ ተርእዮ ናይ ውግእ፣ ብዝለዓለ ደረጃ ዝተራእየሉ እዋን እዩ ነይሩ ክበሃል ይከኣል እዩ። ፍጻሜታት በብመድረኾም በብቦታታቶም ነይሮም እዮም። ክሳብ ዕለተ መስዋእቲ፣ ክሳብ እታ ናይ መወዳእታ፣ ዋላ ሰለስተ ኣርባዕተ ግዜ መውጋእቲ ወይ ቦታታት ከሎ፣ ሓደ ተጋዳላይ ክሳብ ዝስዋእ ተኩሱ ዝስዋኣሉ ውግእ እዩ ነይሩ ክበሃል ይከኣል እዩ። ብወገን ህዝባዊ ግንባር ኣብ ናይ ኣሰላልፋ ሓድሽ ሓይሊ ኣይተወሰኸን። እቲ ዝነበረ ኣሰላልፋ ብግንባር ናቕፋ ብርጌድ 77፣ ብርጌድ 51፣ ከምኡውን ክልተ በጠሎኒ ናይ ብርጌድ 58 ኣሰሊፉ። ኣብ ባርካ ሓደ በጠሎኒ ናይ 58፣ ብርጌድ 70 ሓደ በጠሎኒ ዝኸውን ናይ ብርጌድ 23፣ ኣብ ሰሜናዊ ምብራቕ ሳሕል ብርጌድ 31፣ ብርጌድ 4 ገለ ክፋል ናይ 44ን 23ን ተሳቲፈን። ስለ ዝኾነ ኸኣ እውጅ ወራር ቀይሕ ኮኸብ ብሓያል ደማውን ናይ ጅግንነት መንፈስ ቃልስን ፈሺሉ። ናይ ሻድሻይ ወራር ማዕበል ኣብ ሰለስተ ወርሒ እዩ ተረኽሚሹ። ኣብ ሰለስተ ወርሒ ተረኽሚሹ። ኣነ ከም ዝርዳእኒ እቲ ዳሕረዋይ ከማን ኳሕገም እዩ ነይሩ። እተን ረስኒ ዝነበረን ግና ምናልባሽ ዕለት 15 ወርሒ 2 እዩ እንድሕር ዘይተጋግየ ጀሚሩ። ብወገንና ብፍላይ ብናቕፋ ኣብኡ ዝነበረ ናይ ሰራዊት ናይ ጸላኢ እውን ከምቲ ዓይነት ዝነበሮ ሰራዊት እዩ። ሶስተኛ ነይሩ እዩ። 12 ብርጌድ፣ 12 ብርጌድ፣ ሰለስተ ብርጌድ፣ ገለ 10 ዝበሃል ነይሮም። መካናይዝድ ገዲፍካ ማእለያ ዘይብሉ ሰራዊት ናይ ጸላኢ እዩ ነይሩ ማለት እዩ። ስለዚ መስቲ 17 ክፍለ ጦር ዝመፀሉ ዝተወሰኸሉ፣ ድሕሪ እውን 24 ተራራ ክፍለ ጦር ዝበሃሉ ዝመፅሉ ናይ ባርካ ኩነታት ምስ ተወደኡ እንታይ ካናብኡ እዮም መፅኦም። ኣብዚ ሕጂ ዘፍ ምስ በለ ጸላኢ እቲ ናህና እውን ክረግእ ክኢሉ ማለት እዩ። ወእሊመ ዐውል ቃሊ ዳፍዓም ዲበ ሕነ እግል ናቅፋ፣ ወእሉ ኩሉ ዐውል ቃሊ እንደ ዳፍዐኒ ናቅፋ ተሐሸመት። ወእብ ምግብ ሕዳይ ዐልና ሐቆ እለ ገብአት ምን ሕዳይ አቅብሎት በሀልና። ሕዳይመ ምን ልብል ዐለ አባይ ተወክል እሎም መዐወቂን ቶም እገሮም እንደ ዐቀለዎም ከማ ናይ ዑመር ሙክታር ተገድም ከሆል እስያ የአምር አነ። ምነ አካኖም ኢልትሐረኩ ዕቁላም እንቶም ለሓርቡኩም ሰበት ሀለው እተው ዲቦም ለልብል ተውጂህ ልትሀየባ ዐለ እግል አባይ ዕቁል ይዐላ ወሐተ ጋቢ ዐላ አባይ እትላማ ተማም እንደ ደገድግ ገብአ። ሐቆሃ ላኪን ምን ሕዳይ ፍገሮት በሀልና። ወርሒ 4፣ ዕለት 1 ወርሒ 4 ገብእ ናይ 82 ሕዳይ ሐደግናሁ ናይ አምባ ጀፋት ለዐለት እትለ ናይ በዲር ድፋዕና ለዐላ 79 ለሐደግናሁ ዲበ አቅበልና። ወሱሳይ ወራር ሐቆ ክቡድ 4 ወርሒ ገብእ አው 3 ወርሒ ገብእ። ዕሙመን አና ብእክትሳር እትሃገይ ውባ ለለአምር እትሃገይ ሌኮ ፈሽላ ወአክረቱ ገብአት አባይ ለዐለት እግሉ እላተ ማዕነውየቱ እግል አክር ልብል ለዐላ። ኬን እብ ሽማል ሳሕል ኢተዐወታ፣ እብ ጀብሀትና እብ ናቅፋ ኢተዐወታ፣ እብ ምግብ እብ ሳልሳይ ግንባር ለብላ ወሳልሳይ ለልብላ እብ አግራዕማ ኢተዐወታ። በስ ሙ ወዳደ ድገለብ ጌሰት በዲር ድማን ዐለት ለጀብሀትና ትገይሳ። አደይን ድገለብ ኬን እስክ ቮሊቦሉ አስክ ሚሁ ለትገብእ አደይማ ጀብሀት ጀዲደት ወዴነ ለጀብሀት በስ ድገለብ ጌሰት ሐር 51 ትገይስ፣ 58 ገይስ ከማ እንደ ለውሕዳት ናይና እንደ ገይሳ እንደ ገይሳ ከማ ለዶሎ ብላ አልኮታ ክለ ህቱ ጀብሀት አሬመ ሕናመ ቅብላቱ ሰበት እንገይስ አደ ለጀብሀትና መረ ጀብሀት ናቅፋ ትትል ወክልልት ረይም ምን ድገለብ አስክ ድማን ለጀብሀት ብዲር ዐለት ሰልፋ ናቅፋ ጨባብ ዐለት አደ ላኪን መሳሐት መረ ረያም ተ። ብዘብጥ ከም ኪሎ ሜትር ተ አነ እግል እሽርሑ ኢቀድር፣ ለቅያደት ተ ወክድ ለህይ ለቀውዶ ለዐለ ወግላ ጄሽ ለአሙሩ፣ ላኪን ለሬመ ጀብሀት ትል ወክድ እሊ ገብአት ወአባይ ወክቡድ መዓርክ ወከመ ለሐልፈያ ወራራት ሱሳይ ወራር መይንን ደምሸሻ ወነሃየቱ ገብአት ወሕናመ ሰመድና ወናቅፋመ እብ ውላዳ ተሐሸመት ወአባይ እንደ ልርእያ ምን ቀብል እግል ለጽበጥታ ኢቀድራ። ብኩሉ ሸነኻት ብግንባር ሰሜናዊ ሳሕል ቀልጢፉ እዩ ፈሺሉ። ብግንባር ባርቃ ከይቀጸለ ዕላማታቱ ከይወቕዐ ፈሺሉ። ኣብ መወዳእታ፣ እቲ ዝነበሮ መደባት ስለ ዝፈሸለ፣ ከም ናይ መወዳእታ ዕላማ ኣብ ናቕፋ ኣጽዒቕካ ናቕፋ ምቁጽጻር። እዚ ሕጂ ኣብ ዕለት 2 ወርሒ 6 ሓድሽ ዝመስል መጥቃዕቲ ናይ ሻድሻይ ወራር ኣበጊሱ። ካልኣይ ገጽ ናይ ሻድሻይ ወራር ዝበሃል ኣሎ፣ ኩሉ ግዜ ብጽሑፍ ዝጥቀስ። እሱ ሽዑ እዩ ካልኣይ ገጽ ናይ ሻድሻይ ወራር ዝበሃል። ኣብዚ እዋን እዚ እቲ መጀመርታ ሰለስተ ክፍለ ጦር ዝነበረ ናይ ጸላኢ ኣብ ሸሞንተ ክፍለ ጦር እዩ ደይቡ ማለት እዩ። ዳርጋ ኣብ ታሪኽ ሰውራ ኤርትራ ወይ ኣብ ታሪኽ ናይ ውግእናሲ እቲ ዝዓበየ ክፍለ ጦራት ናይ ጸላኢ ዝተኣኻኸበሉን ዝተዋግኣሉን እዋን ክትብሎ ትኽእል ኢኻ። ምክንያቱ ከምቲ ዝጠቐስኩልካ፣ ክፍለ ጦር ሳልሳይን 17ን 22ን ነይሮም። ኣብ ርእሲኦም መን ተደሪቦም? ካልኣይ ክፍለ ጦር፣ 15 ክፍለ ጦር፣ 18 ክፍለ ጦር፣ 21 ክፍለ ጦር፣ 24 ክፍለ ጦር። እዚኦም ብምሉኦም ካብ ባርካ ኣብ ከባቢ ከረን ዝነበሩ ብጠቕላላ ክሳብ ሸሞንተ ክፍለ ጦር ገይሩ ከም ካልኣይ ገጽ ናይ ሻድሻይ ወራር፣ ከቢድ ፈተነ ዝተኻየደሉ እዋን እዩ ነይሩ። ኣብ መወዳእታ ፈሺሉ፣ ዕለት 15 ወርሒ 6 ከዓኒ መደምደምታ ምዕጻው ናይ ሻድሻይ ወራር ኮይኑ ማለት እዩ። ኣገዳሲ መግለጺ። ሻድሻይ ወራር ራብዓይ ወርሑ ተቓሪቡ ይቕጽል ኣብ ዘለወሉ እዋን፣ ፖለቲካዊ ቤት ጽሕፈት ህዝባዊ ግንባር ሓርነት ኤርትራ ካብ 10 ክሳብ 11 ሰነ 1982 ርክብ ገይሩ፣ ነዚ ኲናት እዚ ኣካቢቡ ዘሎ ፖለቲካዊ ሃዋህው ዓለምን ከባቢናን፣ ውሽጣዊ ኩነታት ሰውራ ኤርትራን ውድባውያን ሕቶታትን ገምጊሙ፣ ንቐጻሊ መኸተ ዝመርሑ ኩሉ መዳያዊ ናይ ስራሕ መደባት ሓንጺጹ ወጺኡ ኣሎ። ሻድሻይ ወራር 3 ወርሒ እዩ ወሲዱ። መሪር እዩ ነይሩ። ብፍላይ ካብተን ናይ መጀመርያ ወርሓ ዝነበረ ኣብ ግንባር ናቕፋ፣ ምኽንያቱ እዚ 17 ክፍለ ሰራዊት ዝብሎ፣ ክፍለ ጦር ዝብሎ፣ እሱ ጥሒሱ ኣብ ልዕሊ ናቕፋ እዩ ጠጠው ኢሉ፣ ናቕፋ ትረአየኒ ኣላ ኢሉ ክጀሃር ነይሩ። ብጸጋማዩ ብወገን ከኣ ሳልሳይቲ ኣንበሳ ክፍለ ጦር ዝበሃል ከኣ ንሱ ከኣ በቲኹ ንሽዕብ ንዓንበርበር ገጹ ክኸይድ ከኣ ኣብ ከምዚ እዩ ኣብ ዓንቀር እዩ። ሕጂ ግማሹ እቲ ሰራዊት ናህና ኣብ ባርካ እዩ ከይዱ ነይሩ። ሓደ በጦሎኒ ኩብኩብ ገጹ ከይዱ ነይሩ፣ ንቆጋይ ገጹ ከይዱ ነይሩ። ዋሕዲ ነይርዎ እቲ ግንባር። ኣብዚ መወዳእታ ዘይብሉ ክጥቀሱ ዝኽእሉ ጅግንነት እዩ ተፈጺሙ። ሕጂ ፍሉይነት ናይ ሻድሻይ ወራር እንታይ እዩ? ናይ ጸላኢ ካብቶም ቅድሚ ሕጂ ዝነበሮ ማለት ሓደ ስቱር ምንቅስቓስ ምግባር ግመ ስለ ዝነበረ ብግመ ተሸፊንካ ከመይ ጌርካ ትኣቱ ማለት እዩ። ካልኣይ፣ ኣብ ንሱ ዝዓደመና ኩናት ከም ንኣቱ ምግባር። ኣብ ንሕና ዝመደብና ዘይኮነስ ኣብ እሱ ዝዓደመካ። ኩሉ ግዜ ጸላኢኻ ኣብ እሱ ዝዓደመካ ኩናት ተእትዩካ ሓያል ወገን ኣለዎ ማለት እዩ። ሳልሳይ፣ ቅድሚ ሕጂ ብዙሕ ዘይጥቀመሉ ዝነበረ ምጥቃዕን ምክልኻልን። መወዳእታ ከዓ እታ ኩሉ ግዜ ትጥቀመላ ዘለካ ብረት ምጥቃም ማለት እዩ። እዚአን እየን እተን ናይ ሻድሻይ ወራር ፍሉይ ዝገብሮ። እቲ ዓቢ ዳንኬራ ዝተገብረሉ ሻድሻይ ወራር ዝፈሸሎ ወተሃደራዊ ስርዓት ኢትዮጵያ ኣብ ሰራዊቱ ሰፍ ዘይብል ሞራላዊ ውድቀት ኣጋጢምዎ። ኣብ መሪሕነት ምትእምማን ጠፍአ። መቐጸልታ ናይቲ ኣብ ሓምሻይ ወራር ዝተራእዮ ቅብጸት ተስፋ ከንጸላልዎ ጀመረ። ኣብ ማዕከናት ዜና ዓለም ዝነበሮ መግለጽታት እውን ክውሕድ ተራእየ። ብወገን ህዝባዊ ግንባር ናይ ምክልኻል ዓቕሚ ጥራይ ዘይኮነ መስመር መጥቃዕቲ ዝኸውን ቦታ እውን ረኸበ። ወተሃደራዊ ስርዓት ኢትዮጵያ ድምፁ ክውሕጥን ብሰላሕታ ወራሩ ክቕጽልን ጥራይ እዩ ተገዲዱ። ኣብዚ ቀሊል ኣይኮነን። ዳርጋ 9 ዓመት ኢና ጌርና ብናቕፋ ክንከላኸል ጥራሕ ንጸላኢ ክስታይ እናገበርና። ካብቲ መጀመርያ ሒዝካ ስጋዕቲ፣ ናደው ዝፈረሰሉ እዚ 9 ዓመት እዩ ኮይኑ ማለት እዩ። ናደው ብሰፊሑ ነብሱ ዝኸኣለ፣ ከቢድ ውግእ እቶም ዝነበሩ ብቐንዲ ክገልፅዎ ከለዉ ሽዑ ኣነ ኣብቲ ናይ ካድር ከይደ ስለ ዝነበርኩ ድሓር ኢና ንስዕብ። እቶም ኣብኡ ዝነበሩ ክገልፅዎ እኳ ዝኽእሉ እንተኾኑ እቲ ቀንዲ ግና ምስኡ ምትእስሳር ስለ ዝነበሮ፣ ስጋዕቲ ምፍራስ ናይ ናደው ዝተኻየደ ውግእ ንኽትገልጾ እዩ ዘሸግረካ፣ ንኽትጽሕፎ የሸግር።